ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅረኒ ኢለ ሃሪረ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ብዙሕ ግዜ ኣብ ሕብረተሰብና፣ መቸም ኣብዚ እዋን እዚ ድማ ዳርጋ ዝበዝሐ እቲ ሕብረተሰብና ዝዛረበሉን ዘማርረሉን ነጥቢ ኢና ክንርኢ። ሕብረተሰብና ጥራይ ኣይኮነን፣ ብሓፈሻ ኣብ ጸለምቲ ዝረአ ባህሪ ኢና ክንርኢ። ንሱ ድማ ሕልፍ ዝበለ ፍቕሪ ኣብ ክቡር ክዳን፣ ኣብ ክቡር ንብረት፣ ክቡር መኪና፣ መብዛሕትኡ ግዜ ቫልዩ ወይ ከዓ ምስ ግዜ ዋግኡ ዘይውስኽ ወይ ከዓ ክብሪ ዘይውስኽ፣ ዋግኡ እናጎደለ ዝኸይድ ነገራት ዝበዝሐ ገንዘብና ኣብ ምጥፋእ ስለምንታይ ኢና ንህንደድ? እንታይ እዩ ንጸለምቲ ዝያዳ ኣብ ክዳውንትን ኣብ በረቕረቕ ዝብል ነገራትን፣ ድሕሪ ዓመት ክልተ ዓመት ወላ ሓንቲ ዋጋ ንዘይብሉ ነገር ዝበዝሐ ግዜና ናው ከነጥፍእ ንመርጽ ዝብል ኣርእስቲ ኢና ንርኢ። እምበኣር፣ እንታይ እዩ እቲ ክቡር ክዳን፣ ክቡር ንብረት ሰሓብነት ዝፈጥሮ? ብፍላይ ኣብ ጸለምቲ ኣተኲርና ክንርኢ ኢና። ከም መኽፈቲ ክኾነና ሓንቲ ኣርቲክል ኣብ ፎርብስ ማጋዚን እንታይ ትብል ወፂኣ፣ ኣብ 2019 ጸለምቲ ኣሜሪካውያን 300 ቢልየን ናይ ኣሜሪካ ዶላር ኣብ ወፃኢታት፣ ኣብ ነገራት፣ ኣብ ላክዠሪ ፕሮዳክትስ፣ ኣብ ስፐንዲንግ 300 ቢልዮን ገንዘብ ከጥፍኡ ከም ዝኸኣሉ። እዚ ድማ ብዓቕሚ ናይቲ ፖፑሌሽን ክረአ ከሎ ጸለምቲ ኣሜሪካውያን ሜይቢ 13% ናይቲ ህዝቢ ኣሜሪካ እዮም ዝኾኑ። እቲ ናይ ምጥፋእ ዓቕሞም ወይ ከዓ ናይ ምሕሻሽ ዓቕሞም ግን መበል ካልኣይ ደረጃ የሰርዖም ማለት እዩ። ስለዚ 47 ሚልዮን ኣቢሎም እዮም ዝኾኑ ጸለምቲ ኣሜሪካውያን። ጸዓዱ ኣጸቢቖም ካብኦም ይበዝሑ። ናይ ምሕሻሽ ባህሮም፣ ንገንዘብ ናይ ምጥፋእ ዓቕሞም ወይ ከዓ ገንዘቦም ኣብ ምጥፋእ ግን ዝለዓለ ሓይሊ ቀዳማይ ዘይኮነስ ካልኣይ ደረጃ ይሕዙ ማለት እዩ። እዚ ድማ መቸም ንቁጠባ ኣሜሪካ ብጣዕሚ ጽቡቕ እዮም ዝብልዎ። ንጸለምቲ ግን ኣብ ኣደዳ ድኽነትን ዓዘቕቲ ናይ ድኽነትን ዘንብሮም እዩ። ብኻልእ ኣዘራርባ ጸለምቲ፣ ኣብዚ ሓደ ክኢላ ክዛረብ ከሎ ይሰምዕ ጸኒሐ። ጸለምቲ ኣሜሪካውያን ዘይተኣደነ ገንዘብ ኣብ ኤር ጆርደን፣ ክቡር ብራንድ ናይ ጫማታት፣ ናይ መስተ፣ ናይ ካቴናታት፣ ናይ ቦርሳ፣ ናይ ጨና፣ ናይ ገለመለ ዘይተኣደነ ገንዘብ ከም ዘጥፍኡ። እዚ ድማ ስለምንታይ ከምኡ ዝኸውን? ስለምንታይ ሰብ ልዕሊ ዓቕሙ ኣብ ክዳኑ፣ ኣብ ንብረቱ፣ ኣብ ካልእ ነገራት ከቐምጥ ዝጽዕር? ኣክንዲ ፍልጠት ወይ ከዓ ዝጠቕሞ ንሓዋሩ ዘዕብዮ ኢንቨስትመንት ዝገብር ንዝብል ሕቶ ኢና ክንድህስስ ክንፍትን። ሓንቲ ግዜ ምስ ሓንቲ ዝፈልጣ ጓል ንዘራረብ ነርናሲ፣ ብዙሕ ኣይንፋለጥና ግን ንዕልል ነርናሲ፣ ሓንቲ ግዜሲ ሰባት ኣብ ሓደ ቦታስ ቀው ኣቢሎም ይጥምቱኒ ነይሮም ትብለኒ። ድሕሪ ቁሩብ ዓበይቲ ኣረግቶት ኣንስቲ እየን ኢላ። ድሕሪኡ ምስ ኣገናዘብኩስ ኣብ ነብሰይሲ ልዕሊ 1000 ዶላር ነይሩ ኢላ። ተኸዲነዮ ዝነበርኩ ጃኬት 200 300 ዋግኡ፣ እቲ ቦርሳ ሒዛቶ ዝነበረት 500 ገለ ዋግኡ፣ እቲ ክዳን ከምኡ፣ እቲ ካቴና ከባቢ 2000 ኢላትና። ኣክቹሊ 2000 ዶላር ኣብ ኣካላታ ጥራይ ነይሩ። እዛ ሰብ እዚኣ ድማ ምሉእ ስራሕ እውን ዘይብላ ብመንግስቲ እትእለ ሰብ እያ ማለት እዩ። ገለ ክፋል መንግስቲ ይሕግዛ እዩ። እንታይ ማለት እዩ እዚ? ክሳብ ክንደይ ካብ ሪያሊቲ፣ ካብ ክውንነት ሃውቲትና ወይ ጠፊእና ከም ዘለና። ሰብ ክቡር ገንዘብ ናይ ኣማኢት ናይ ኣሽሓት ክገዝእ ከሎ ዓቕሚ ናይ ቁጠብኡ ስለ ዘፍቀደሉ ድዩ ዝገዝእ ዘሎ ወይስ እተን ዝርካቡ ገንዘቡ ብምሉእ ረኪሱ ይኽደነን ኣሎ? ስለምንታይ ከ ሳይኮሎጂካሊ ሰብሲ ስለምንታይ ኩሉ ገንዘቡ ኣብ ንብረት ጽባሕ ንግሆ ኣብ ዝጓሓፍ ክሽየጥ ኣብ ዘይክእል ከጥፍኦ ይመርጽ ክንርኢ ኢና ማለት እዩ። So ብፍሉይ ንዓና ነዞም ሓበሻ ብፍላይ ንጸለምቲ እውን ብዓብዩ ክጸልወና ዝኽእል ኣርእስቲ እዩ። ኣብ ሓደ ኣርቲክል ኣብ ኢንቨስቶፔድያ ዝበሃል ማጋዚን ወይ ከዓ ኦንላይን ዲጂታል ፕላትፎርም ዝረኸብክዎ እንታይ ይብል? ሰባት ክቡር ነገር ዝገዝኡ መብዛሕትኡ ግዜ ንመብዛሕትኡ ሰባት ራሽናል ኣይኮነን ወይ ከዓ ቅኑዕ ውሳነ ወይ ዘዋፅኦም ዘድልዮም ውሳነ ኣይኮነን። ዝበዝሐ ሰብ ተኸዲንዎ ዝኸይድ ካብ ኣወዳት ሕጂ ውፅእ ኢልና ናብ ኣዋልድ ክንከይድ ኢና ብዙሕ ግዜ። ምኽንያቱ ደቂ ኣንስትዮ ኣብዚኣ እዋን እዚኣ ካብ ፅፍሪ ርእስኽን ክሳብ ፀጉሪ ርእስኽን ገንዘብ እዩ ተሰኪሙ ዝኸይድ። ኣይተሓዛለይ። ናይ ብሓቂ ትማሊ ድያ ቅድሚ ትማሊ ትሲ ሓደ ጨናሲ ናይ ጉች ጨናስ ሚእትን ገለን እዩ ዋግኡ ኢላትኒ። ሰንቢደ ድየ ገለ። ኣይ ኖው ልዕሊኡ ክኸውን ከም ዝኽእል ግን ከማን እታ ጉቺ ትብል ጨናሲ ኣይትረአን እያ ከማን እኳ ኣብ ነብስኻ እያ ዘላ እታ ጨና። ምናልባት ፍሊጥካ ትኽእል፣ forget it። እቲ ገንዘብ ወፃኢ ዝኸይድ ዘሎ ኣብ ፀጉሪ፣ ኣብ ጨና፣ ኣብ ክዳን፣ ኣብ ሜክኣፕ፣ ኣብ ገለ መወዳእታ የብሉን። ዋላ መወዳእታ እንተሪናዮ ብዙሕ ልዕሊ ዓቕምና ናይ ምግዛእ ባህሪ ኣለና ሓበሻ ማለት እዩ። ስለምንታይ ከምኡ ንገብር? ክልተ ምርጫ ኣለዎ። ሰባት ብክልተ መንገዲ ይኸዱ። ገለ ገለ ሰባት እኹል ሃብቲ ስለ ዘለዎም ወይ እኹል ኣታዊ ስለ ዘለዎም ስርሖም ኣታዊኦም ፅቡቕ ምዃኑ ንኸርእዩ ፅቡቕ ክዳን ይኽደኑ። ስለ ዘድልዮም ኣይኮኑን ንሳቶም እውን። ብዙሕ ግዜ ክቡር ክዳን ዝኽደን ሰብ ኣነ ስታተስ ናተይ፣ ደረጃ ናተይ ከምዚ እዩ፣ ዓወት ናተይ፣ ደረጃ ትምህርተይ፣ ደረጃ ቁጠባይ ከንፀባርቕ ስለ ዝደሊ፣ ክላስ ናተይ ከርኢ ስለ ዝደሊ፣ ስታተስ መዓርግ ናተይ፣ ደረጃ ናተይ ከንፀባርቕ ስለ ዝደሊ ነዚ ክቡር ክዳን፣ ነዚ ክቡር ጃኬት፣ ነዚ ክቡር ማልያ ይገዝኦ ኣለኹ ኢሉ ይኽደኖ። ካልእ ከዓ ንኻልኦት ከደናግር ስለ ዝደሊ ደረጃ ኣይኮነን፣ ግን ብኽዳነይ ካልእ ደረጃ ክመስል ስለ ዝደሊ፣ ካልእ ዓይነት ሰብ ክኸውን ስለ ዝደሊ፣ ካልእ ዓይነት ስእልን ምስልን ክህብ ስለ ዝደሊ እየ ዝኽደን እዩ ዝብል። ስለዚ there are those who look rich and there are those who are rich ይብሉ። ናይ ብሓቂ ሃብታማት ኣለዉ ከም ሃብታም ዝኽደኑ፣ ካልኦት ድማ ኣለዉ ፈይክ ሃብታማት፣ ሃብታም ክመስሉ ኢሎም ዝኽደኑ ዝብል ኣዘራርባ ኣሎ። ኣብ መንጎ እዚ ድማ ገለገለ ሰብ ኣለዉ dress for success ይብሉ። Dress for success ማለት ሕጂ ነቲ ንክትኮኖ ትደሊ፣ ክትበፅሖ ትደሊ ንዑ ዘንፀባርቕ ክዳን ምኽዳን ይብሉ እዮም። እዚ ማለት ግን ኩሉ ባንክኻን ጅባኻን ነጊፍካ ተኸደን ማለቶም ኣይኮነን፣ ኣይኮነን። Absolutely not። ትኽደኖ ክዳን፣ ትጥቀመሉ ባጀትሲ ምስ ናትካ ኣካይዳ፣ ምስ ቁጠባኻ፣ ምስ ደረጃ ስራሕካ ዝኸይድ ተኾነ እውን ክብሪ ይህልዎ። ማለትሲ ፅቡቕ ተኸደን፣ ከም ድሌትካ ተኸደን። ፅቡቕ ማለት ግን ክቡር ማለት ኣይኮነን። ካልኣይቲ ነጥቢ ብዘላሳ እያ። ኩሉ ክቡርሲ ፅቡቕ ኳሊቲ ወይ ከዓ ንነዊሕ ዝፀንሕ ንማለት ኣይኮነን ዝግበር። እቶም ማርኬተርስ ይፈልጥዎ እዮም። ገለገለ ሰብሲ ክቡር ስለ ዝኾነ ጥራይ ፅቡቕ ስለ ዝመስልዎም ከም ዝገዝዎ ስለ ዝፈልጡ፣ ፅቡቕ ክቡር ስለ ዝገዛእካ ቶፕ ኳሊቲ ወይ ከዓ ብሉፅ ኳሊቲ ንነዊሕ ዝንቀሳቐስ ይገዝእ ኣለኹ ኢልካ ኣይትእመን። እዚ እውን ገለ ካብቲ ብዙሕ ዘጋግይዎ እዩ። ምኽንያቱ ሓደ ሓደ ግዜ ፅቡቕ ኳሊቲ ምሳኻ ዝኸይድ ብርትዓዊ ዋጋ ክህሉ ይኽእል እዩ። ምሳኺ ዝኸይድ ብርትዓዊ ዋጋ ክህሉ ይኽእል እዩ። ናይ ግድን ኣይኮነን እቲ ዝዓበየ ብራንድስን እቶም ዝኸበሩ ክዳውንትን ክትገዝእ ዘለኪ ፅቡቕ ኳሊቲ ኢልኪ። እዚ ሕጂ ኣብ ቴሌፎን እውን ይረአ። ብዙሕ ሰብ ኣይፎን ሌቴስት ይሕዝ ስለ ተድልዮ ድያ? No, absolutely not። ቴሌፎን ስማርት እታ ሌቴስት ኣይፎን ተድልዮ ሰብ የለን። መብዛሕትኡ ሰብ ቴሌፎን እንታይ ይጥቀመላ? ስእሊ ይስእለላ። ቴሌፎን ይድውለላ፣ ቻት ይገብረላ፣ ስእሊ ይስእለላ። Probably ናይ 70%፣ 80% እዚ ትጥቀመሉ። ነዚ ፋንክሽን እዚ ዝገብራ ብፍርቂ ዋጋ ናይቲ ኣይፎን ግን ኣለዋ። ኣዝዮም ብሉፃት ቶፕ ካሜራ ዘለወን። ኢንፋክት ካሜራን ምስ ኣይፎን ዝወዳደር ብፍርቂ ወይ ከዓ ብ300፣ 400 ትሕቲ ኣይፎን ይርከብ። ሰብ ግን ኣይፎን ይገዝእ፣ ፈሊጡ ድዩ ከይፈለጠ ፅቡቕ እዩ ኢሉ ከዓ ይዛረብ ማለት እዩ። ካልእ ንሰብ ክቡር ነገር ክገዝእ ዘግብሮ ድማ it impacts self esteem። ገለ ገለ ሰብ ኣብ ነብሱ እኹል ክብረትን ፅቡቕ ዝኾነ ስምዒትን ስለ ዘይብሉ እቲ ዝኽደኖ ክዳን፣ እቲ ዝለብሶ ነገር ንሱ ክብሪ ዘውህቦ ኮይኑ ስለ ዝስምዖ ወይ ክብሪ ከም ዝስምዖ ስለ ዝገብር። እዚኣ ሕጂ ክኢላታት ናይ ፀለምቲ ክዛረቡ ከለዉ ዝጥቀሙላ እዮም። ሓደ ሰብ ብፍላይ ኣብ ፀለምቲ ኣሜሪካውያን ዝረአ ባህሪ ማለት እዩ፣ ንጫማ ወይ ንክዳን ከም ዝቃተሉ ይዝረብ። ኦኬ፣ ንዘይጠቅም ነገር ህይወት ሰብ ኣጥፊእኻ ክሳብ ምጥፋእ ምኻድ። ስለምንታይ ከምኡ ኮይኑ እንድሕር ኢልካ፣ ሓደ ሰብ ኣብ ነብሱ እኹል ክብሪ እንተዘይብሉ፣ ኣነ ክቡር እየ ወይ ከዓ ኣነሲ ብሉፅ ፍጥረት እየ ኢሉ ዘይኣምን እንተኮይኑ ኣብ ውሽጡ፣ ክብሪ ናቱ በቲ ኣብ ደገ ኣብ ኣካላቱ ብዘቐምጦ እዩ ክብሪ ዝስምዖ። ዝዝውሮ መኪና፣ ዝኽደኖ ክዳን፣ ዘለዋ ፀጉሪ፣ ሜካፕ፣ ገለመለ ንሱ ክብሪ ዘውህባ። ክብሪ ናታ ኣብኡ ክምርኮስ ይኽእል እዩ። That's why ድማ ዘለዋ ነጊፋ ጥራይ ዘይኮነስ ተለቂሓ፣ ተለቂሑ ፍሉይ ክዳን ክኽደን፣ ፍሉይ ነገር ክገብር ዝፍትን። ገለገለ ሰብ ኣብ ነብሱ ክብሪ ስለ ዘይብሉ በቲ ኣብ ነብሱ ተቐሚጡ ዘሎ ክብሪ ክገዝእ ወይ ከዓ ክብሪ ክስምዖ ስለ ዝደሊ ልዕሊ ዓቕሙ፣ ኢንፋክት ዋላ ገበን ገይሩ ነቲ ነገር ወሲዱ ክኽደኖን ክጥቀመሉን ድሕር ኣይብልን እዩ። ስለዚ እዚኣ ኣገዳሲት ነጥቢ ከነስተውዕለላ ዘለና ኢና። እቲ ዝዓበየ ክንገብሮ ዝግባኣና ግን ኣብ ርእስና እዩ። ኣበይ ትርእዮ እቲ ጋፕ ወይ ከዓ ጌጋ መስለና? እቲ ዝዓበየ ጌጋ ኣበይ እዩ ዝረአ መሲልኩም? ንኣካላዊ ነቲ ሓደ ሰብ ኣብ ነብሱ ዘለዎ ክብርን ኣጠማምታንስ ብኸመይ ክዕቅኖ ይኽእል ንኽብል ኢለ፣ ኣብቲ ግዳማዊ ኣካላትና እነፍስሶ ጻዕሪ፣ ገንዘብ፣ ኩሉ ነገር ጸጋታት እሞ ንርኣዮ፣ ኣብ ሓንጎልና ኸ ክንደይ ክፋል፣ ክንደይ ክንዱ ካብኡሲ ክንደይ ክፋል ንሓንጎልና፣ ንፍልጠትና፣ ንክእለትና ኢንቨስት ንገብር እስከ ነገናዝቦ። እዚኣ ንባዕላ እንታይ ክትነግረና ኢና? እንታይ ክትነግረና እያ? እንታይ ዓይነት ሰብ ምዃንና፣ ኣተኩሮና እንታይ ምዃኑ ኣብ ህይወትና ንኽትገልጽ ክትጠቕመና ትኽእል እያ። እምበኣር እንታይ ክመክር ይደሊ ኣነ ሕጂ? እዚ እቲ ባህርያት ስለምንታይ ከምኡ ኮይኑ ገለመለ ምፍላጡ ጽቡቕ እንድዩ። እቲ ዝበለጸ ምኽሪ ግን እንታይ ክንገብር ንኽእል? ብኸመይ ቁጠባና ከነመዓራሪ ንኽእል? ከም ስደተኛታት ኣብ ካልእ ሃገር፣ ኣብ ካልእ ዓለም ከም ንነብር ዘለና መጠን፣ ክልተ ነገራት ካብ መጠን ንላዕሊ ከገድሳና እየን። እዘን ክልተ ነገራት ድሕሪ ሒዝና፣ ዝኾነ ዓይነት ሕብረተሰብ ኣብ ዝኾነ ይኹን ክፋል ናይ ዓለም ዝግብኦ ክብሪ ክረክብ ይኽእል እዩ። ንሳተን ከ እንታይ እየን? መጀመርያ ፍልጠት፣ ካልኣይ ቁጠባ። ክልተ ነገራት። ሓንቲ ካብን ተወሰድካ እውን ክትሕግዘካ ትኽእል እያ። ፍልጠትን ቁጠባን ካብ መጠን ንላዕሊ ኣገዳሲ እዩ። እንታይ እዩ እዚ? ልዕሊ ኩሉ መጀመርያ ንኽንፈልጥ ነገራት ንበገስ፣ ፍልጠት ንኽንሕዝ ንበገስ። ምኽንያቱ ከመይ ጌርካ ገንዘብ ትሕዝ፣ ከመይ ጌርካ ተዋህልል፣ ከመይ ጌርካ ትዓቢ፣ እንታይ ክትገብር ኣለካ፣ ፍልጠት የድልየካ። ፍልጠት ተዘይብልካ ኩሉ ግዜ ጌጋ ምርጫታት ንኽትገብር ትኽእል ኢኻ። ሶ ፍልጠት ሓዝ። ማዕረ ማዕሪኡ ግን ፍልጠት ንበይኑ መፍትሒ ኣይኮነን። ፖቴንሻል ፓወር እዩ ዘለዎ እምበር ፓወር የብሉን። ስለዚ ፍልጠት እንታይ ክገብረልካ ኣለዎ? ክትነብሮ ኣለካ። ቁጠባ ከምፅኣልካ ክኽእል ኣለዎ። ምኽንያቱ እዛ ዓለምና ክንዲ ምንታይ ሸንኮለል ንብል ኣብ ገንዘብ እያ ትምርኮስ፣ ገንዘብ የድልያ እዩ። ሶ እንታይ ክንገብር ኣለና? ገንዘብና ቁጠባና ንክመዓራረ። እታ ዝቐለለት ኩናነ መብዛሕትኡ ሰብ ኣብ ምንታይ ደረጃ ትምህርቲ ኣሎ? ኣብ ስራሕ ዓለም ስለ ዘሎ ኣብታ ቁጠባ ብምትኳር ጥራይ ዓብላልነት ወይ ከዓ ዝለዓለ ክብሪ ክበፅሕ ይኽእል። ሶ ቀዳመይቲ ምኽሪ ናተይ እንታይ እያ? Live below your means። ኩሉ እቲ ህይወትካ ካብቲ ኣታዊኻ ንታሕቲ ክኸውን ኣለዎ። ፕሊስ ነዚኣ እንድሕር ጌርና ኣብ ህይወትና ቁጠባና ንዘለኣለም ክዓቢ እዩ። እዚኣ ድማ ኢና ንደቅና ክንምህር ዘለና ስድራ እንተለውና። ትሕቲ ዓቕምኻ፣ ዓቕምኻ ደሞዝካ ማዕረ ዓቕምኻ ዘይኮነሲ ፍርቂ ዓቕምኻ ክትነብር ፈትን። ምኽንያቱ ፍርቂ ዓቕምኻ ትነብር ተለኻ ፍርቂ ከተዋህልልን ከተቐምጥን ዓቕሚ ኣለካ። ዘዋህልል ዘቐምጥ ጥራይ ድማ እዩ ዕቤት ክገብር ዝኽእል። ማዕረ ደሞዝካ ትነብር ተለኻ ትርጉም የብሉን ምንባርካ። ምኽንያቱ ኩሉ ግዜ ብቁጠባ እናተዋጠርካ እናተሸገርካ ክትነብር ኢኻ። ስለዚ ካብቲ ኣታዊና ትሕቲኡ ክንነብር ክንክእል ኣለና። ካልኣይ ዝገዛእናዮ ንብረት ይኹን ክዳውንቲ ንነዊሕ ንጠቀመሉ። ኣየድልየካን እዩ ንግሆ ንግሆ ምስ ትረንድ ፋሽን ኮንካ ንክትገዝእ ኣየድልን እዩ። ነቲ ኢንቫይሮንመንት እውን ፅቡቅ ኣይኮነን። ስለዚ ነገራት ዋላ ክቡር ክንገዝእ ኢና እንድሕር ኢልና ኢትስ ኦኬ። ነቲ ክቡር ግን ንነዊሕ ክንጥቀመሉ ንፈትን። ቶፕ ኳሊቲ ኢልካ እንተኣሚንካሉ ተጠቀመሉ። ቴሌፎንካ ን3 4 ዓመት ተጠቀመሉ። ከምኡ ኤሌክትሮኒክስ ናትካ ንነዊሕ፣ ክዳውንትኻ ንነዊሕ። እዚ ተኸዲነዮ ዘለኹ ባድላ ብውሑድ 4 ዓመት 5 ዓመት ገይረ ኣሎ። ብሕጂ እውን ክንድኡ ክገብር እዩ። ስለምንታይ? ሓደ ነገር ምስ ገዛእኻዮ ንነዊሕ ክትጥቀመሉ እንተኽኢልካ ኣብኡ እዩ ዘሎ እቲ መኽሰብ። መኪና ከምኡ ንነዊሕ ክንጥቀመሉ ከለና ዝበለፀ እዩ። ኩሉ ግዜ ድማ ናይ ካብ ነፍሲ ወከፍ ንረኽባ ገንዘብ 100 ድያ፣ 10 ድያ፣ 50 ድያ፣ 1000 ድያ፣ 2000 ድያ፣ ፐርሰንተጅ ከነቐምጥ ኣለና ኩሉ ግዜ። ብዘየገድስ ክንደይ ገንዘብ ረኺብና ካብቲያ ዝረኸብናያ ከነቐምጥ ዘይንኽእል እንተኾይና ገንዘብና ተበዚሑ እውን ኣይነቐምጥን ኢና። ስለዚ ካብ ዝረኸብኳ ገንዘብ ክንድዚ ከቐምጥ እየ ዝብል ማይንድሰት ወይ ከዓ ኣተሓሳስባን ፕላንን ክህልወና ኣለዎ። እዚ ገንዘብ ድማ እንተተኻኢሉ ኣውቶማቲክ ጌርና ኣብ ዘይንርእዮ ቦታ ኣብ ካልእ ኣካውንት ዋላ ሴቪንግ ኣካውንት ከፊትና ዲና ናብኡ ንስደዶ። ምኽንያቱ እንተዘይሪኢኻዮ ኣይትጥፍኦን ኢኻ። ኣብ ኢድካ እንተሎ፣ ኣብ ጅባኻ እንተሎ፣ ኣብ ቦርሳኻ እንተሎ ንኽጠፍእ ዝቐለለ እዩ። ስለዚ ኩሉ ግዜ ኮንስታንት ገንዘብ ሴቭ ግበር። ነቲ ሴቭ ዝገበርካዮ ኸዓ ሱቕ ኢልካ ኣይትግደፎ፣ ባንክታት ከም ድሌቶም ክላገጹሉ። ገንዘብካ ኣብ ባንኪ ኮፍ ኢሉ ንባንኪ ዘገልግል ዘሎ ንዓኻ ኣይኮነን። ስለዚ እዚ ገንዘብካ ኢንቨስት ግበሮ ኣብ ዝተፈላለዩ ናይ ኢንቨስትመንት ክላስ ወይ ከዓ ኣሰት ክላስ ኣብ ፖርትፎሊዮ ዘለዎ ናይ ስቶክ ማርኬት ኢንቨስት ግበሮ። እዚ ገንዘብ እዚ ዝንእሽተይ ዘቐመጥካዮ እሞ ወርሓዊ ትእትዎ ዘለኻ ንባዕሉ ንሱ ዝለዓለ ቁጠባዊ ዕቤት ከምፅኣልና ስለ ዝኽእል። ሶ ገንዘብና ካብ ዝረኸብናዮ ነዋህልል፣ ትሕቲ ዓቕምና ንንበር፣ ነቲ ዘዋህለልናዮ ድማ ብግቡእ ኢንቨስት ንግበሮ። ወርሓዊ ድማ እቲ ዝረኸብናዮ ገንዘብ ናብቲ ኢንቨስትመንትና ገንዘብ ንስደድ። እዚ ንባዕሉ ንሕና ንሰርሕ ኣለና፣ ገንዘብና ድማ ይሰርሕ ኣሎ። ክልቲኡ ተሓጋጊዙ ድማ ናብ ዝለዓለ ደረጃ ከብጽሓና ይኽእል። መኣስ መጋየጺ ክትገዝእ ትኽእል ዝደለኻዮ፣ እቲ ገንዘብካ ኣዋህሊልካ ኢንቨስት ዝገበርካዮ ንሱ ዓብዩ ኣብ ገለ ደረጃ ምስ በጽሓካ በቲ ወለድ ናቱ ዝደለኻዮ ንኽትገዝእ የኽእለካ። What do you think is the number one thing that young people get wrong when it comes to finances? We teach young people everything: geography, reading, math, sex education. We don't teach them about investing. So እንታይ እቲ ቀንዲ ጸገም ነዞም መንእሰያት ንኣሽቱ ኣብ ቁጠባ ንኸይዓብዩ ዝዓግቶም ዘሎ ኢሉ ስቲቭ ምስ ሓተቶ እንታይ ኢሉ መሊስሉ? መጀመርያ ኣብ ቤት ትምህርቲ እዩ ዘሎ እቲ ጌጋ። እሱ ድማ ንመንእሰያት ንቆልዑ ኩሉ ብዛዕባ ህይወት፣ ብዛዕባ ጂኦግራፍ፣ ብዛዕባ ታሪኽ፣ ብዛዕባ ቁጽሪ፣ ባዮሎጂ ብዙሕ ነገር ንምህሮም። ሓደ ካብቲ ኣገዳሲ ንህይወቶም ብቐጥታ ዝጸልዎም ግን ንኣብነት ክንደይ ከተማታት ኣለዋ ኣብ ኣሜሪካ ሲ ኣብ ስዊስ ተለኻ ወይ ኣብ ኤርትራ ተለኻ ብቐጥታ ኣይትንክፈካን እዩ። ንዑ ፈሊጥካ ኣይፈሊጥካ እውን ዝጎድለካ እውን የለን። ብዛዕባ ገንዘብ ግን ኣይንምህሮምን ኢና። እቲ ቀዳማይ ድማ ንነፍሲ ወከፍ ሰብ እቲ ናይ ገንዘብ ነገር ግን የገድሶ እዩ። ስለዚ እንታይ እዮም ዘይምህርዎ ክነግረና እዩ ሕጂ እሱ። Them about investing. The average salary in America is $52,000. And if you put aside 10% of what you get paid, by the time you're 65, you'll have $1.2 million. So ንኣብነት ኣብ ኣሜሪካ ዓቢ ህዝቢ ስለ ዝኾነ እቲ ማእከላይ ደሞዝ ናትና ከባቢ 50,000 እዩ ይብል ኣሎ። ስለዚ ካብኡ ንእሽተይ ክፋል 10 ፐርሰንት እውን እንተኾነ ክንደይ ፐርሰንት ኢሉ፣ let's say ክንደይ ፐርሰንት ከም ዝበለ። Get paid, by the time you're 65, you'll have, and if you put aside 10% of ኦኬ፣ ካብቲ 50,000 10 ፐርሰንት እንድሕር ከተቐምጥ ክኢልካ ወርሒ ብወርሒ ወዲ 65 ዓመት ክትከውን ከለኻ 1.2 ሚልዮን ኣትሊስት ክህልወካ ይኽእል። So እዚ ግን 10 ፐርሰንት ኣብ ባንክ ስለ ሴቭ ዝገበርካዮ ኣይኮነን ከምኡ ዝኸውን፣ ኢንቨስት ተጌርካዮ ማለት እዩ። ስለዚ እንታይ ማለት እዩ? እቲ ዝዓበየ ጌጋ ኣብ ቤት ትምህርትታት ዘሎ እንታይ እዩ? ንሰብ ብቁጠባ ንክዓቢ ኢኮኖሚ ናቱ ንክቕየር ጽቡቕ ዝኾነ ሓበሬታን ትምህርትን ስለ ዘይህብዎ ፋይናንሻል ኤጁኬሽን የለን ኣብ ትምህርቲ። እዚ ኩሉ ምስ ቁጽርን ምስ ጂኦግራፍን ምስ እንግሊሽን ምስ ገለን ኮለል ክብሉ እናወዓሉ ቆልዑ ሓንቲ ክላስ እውን ትኹን ብዛዕባ ኣካይዳ ናይ ገንዘብ ኣይምህርዎምን እዮም። ሓደ ሓደ ግዜ እንታይ ዝብል ሓሳብ መጸኒ፣ ውራይ ኢሉ ሰብ ንኸይህብትም ዝተገበረ ወይ ከዓ ሰብ ብቁጠባ ንከይዓቢ ዝተገበረ እዩ። ትምህርቲ ንምንታይ ተሰሪሑ? እዚ ኩሉ ቤት ትምህርትታት ንምንታይ ተሰሪሑ እንተኢልኩም፣ ሰብ ንእሽተይ ፈሊጡ ኣብ ፋብሪካ ንኽሰርሓሎም ሃብታማት ዝፈጠርዎ ኢንስቲትዩሽን እዩ ትምህርቲ። ምናልባት ከይተረዳእና ትምህርቲ መሰረቱ እንታይ ምዃኑ ዘይምፍላጥ ብዙሕ ጸገም እዩ ዘለዎ። ሃብታማት እቶም ናብኣቶም ዝመፁ ሰራሕተኛታት መሰረታዊ ፍልጠት ንክህልዎም እዮም ቤት ትምህርቲ ፈጢሮሞ። መጀመርያ ትምህርቲ፣ ታሪክ ናይ ትምህርቲ ተመሊስኩም ተሪኢኹሞ ድማ መጀመርያ መን እዩ ዝመሃር ነይሩ? ሃብታማት እዮም ዝመሃሩ ነይሮም። ሃብታማት ንደቆም ይሰድዎም ንእሽተይ ሓበሬታ ወይ ፍልጠት ንክህልዎም። ስለዚ እናለመንካ ምናልባት ኣብቲ ህይወቶም ከድልዮም ዝኽእል ነገራት ጥራይ እዮም ዝምህርዎም። እዚ ከዓ ምድማር ምጉዳል፣ እቲ ካልእ ናይ ቢዝነስ ስድርኦም ኣብቲ ቢዝነስ ስለ ዝምህርዎም እቲ ተወሳኺ ፍልጠት ጥራይ እዮም ዝህብዎም። ሕጂ ሎሚ ተመሊስና እንተሪናዮ እቲ መሰረታዊ ትምህርቲ ክሳብ 11 ዘሎ ተሪኢኻዮ ኣብ ማትስ እዚ ኩሉ ኣልጀብራ ትገብሮ ኣብ ሪል ላይፍ 90 ፐርሰንት ወይ ከዓ 95 ፐርሰንት ናቱ ትርጉም የብሉን። ካበይ ይፈልጦ? ክንደይ ግዜን ክንደይ ዓመታትን ኣብ ማትስን ኣብ ጂኦግራፍን ዘጥፋእኩ ግዜ እያ። ኣብ ሪል ላይፍ ከይድና ክንሪኦ ከለና ኣብ ካምፓኒታት ክሰርሕ ከለኹ፣ ኢቭን ኣብ ናተይ ካምፓኒ ክሰርሕ ከለኹ ንእሽተይ ክፋል ናቱ እዩ ጥቕሚ ዘለዎ። ምድማርን ምጉዳልን እተን ቤዚክ ኦፕሬሽንስ ናይ ማትስ ተፈሊጥካ ንሳተን እኹላት እየን ንዝበዝሐ ሰብ። እቲ ዝበዝሐ ካልእ ስራሕ ኮምፒውተር እያ ትሰርሖ። እታ ኮምፒውተር ከመይ ከም ትሰርሖ ምፍላጥ ጥራይ ዘድልየካ። So ሓደራ እቲ ዘሎ ሲስተም ንዓኻ ድዩ ከገልግል ዋላ ንኻልኦት ምስትውዓል የድልየካ። ኩሎም እቶም መምሃራንካ ናትካ ረብሓ ዘለዎም፣ እቶም መምሃራንካ ብዛዕባ ገንዘብ ተዝመሃሩ ነይሮም በቲ ኣዝዩ ዘይጠቅም ደሞዝ ኣብኡ ክምህሩ ኣይምተገደዱን። ብፍላይ ኣብ በዓል ኣሜሪካ ተሪኻዮም መምሃራን ናይ ኤለመንተሪ ስኩል ኣዝዩ ትሑት ደሞዝ እዩ ዘለዎም። ሓደ ካብቲ ዝሓመቐ ደሞዝ ዘለዎ መምህርና እዩ። ንመምህር ፅቡቕ ዘይምኽፋልካ ውፅኢት ንኣሜሪካውያን ክሳዕ ክንደይ ከም ዝሃስዮም ዘሎ ብዙሕ ዝዝረበሉ ነገር እዩ። እዚ ግን እቶም መምሃራን ንባዕሎም እንተዝፈልጡ ነይሮም ኣብ ከምኡ ዶ ክሳብ ክንዱ ምተጨማለቑ ኢልካ ኢኻ ትሓስብ። ስለዚ ዘይፈልጥዎ ብዛዕባ ኢኮኖሚ ንቆልዑ ንኻልኦት ክምህሩ ኣይክእሉን እዮም። እዚ ሓበሬታ እዚ ድማ በፂሑኩም ኣሎ ኣይሰማዕናን ከይትብሉ። ኔክስት ሓንቲ ኣደ ብዛዕባ ደቃ ዝሃበቶ ምኽሪ ክንሰምዕ ኢና። This is very powerful. Financial advice that you would tell So እዚ መንእሰይ ንንኣሽቱ እንታይ ምኽሪ ትብና ኢሉ ይሓታ ኣሎ። What's the best financial advice that you would tell the younger generation coming out of school? Well, I'll tell you what I told my grown kids. So when everyone, all the schools are pushing them to go to college, to go to university, to do all that stuff, my kids got out of school, didn't know what they wanted to do. And so I told them to go work, go travel, go figure yourself out before you go and invest in yourself, right? Because if you invest in, I don't know what I'm doing, that's not really good. They're now doing, my son's self-employed. He's an So ንናሽቱ እንታይ ትመኽርዮም ኢሉ ምስ ሓተታ፣ ደቀይ ትምህርቲ ክውዱ ከለዉ፣ ኩሉ ግዜ ሃይ ስኩል ክውዱ ከለዉ እንታይ እዮም ዝብሎም? ኮሌጅ ኣበይኻ ክትከይድ፣ ናበይኻ ክትከይድ፣ መንገድኻ ኣበይ ክኸድ? መብዛሕትኦም ከ ኣይፈልጡን እዮም ናበይ ከም ዝኸዱ። ስቕ ኢሎም ንዓርኮም ወይ ምስ መሓዙቶም ክኾኑ ኢሎም ኣብ ዘይከውን መንገዲ ኣሽሓት ናይ ኣሽሓት ዕዳ ወሲዶም 3 ዓመት ኣብ ኮሌጅ ጸኒሖም ድሕሪ ኣይደልዮን እየ ይብሉ፣ ወይ ከዓ ዘይጠቅም ኮይኑ ይጸንሕ። ካብ ከምኡ እንታይ ትብል ኣላ? እቶም ቤት ትምህርታት ምስቶም ኮሌጃት ርክብ ስለ ዘለዎም ንዕላማኦም ከምኡ ክብሉ ይኽእሉ እዮም። ኣነ ግን ንደቀይ መጀመርያ እንታይ ከም ትደልዩ ክሳብ ትፈልጡ ንኮሌጅ ኣይትኺዱ ኢለዮም። ክትጓዓዙ ድዩ ዘለኩም፣ ክትሰርሑ ድዩ ዘለኩም፣ እቲ ዝድለ ነገር ክትገብሩ ኣለኩም። እንታይ ከም ዘድልየኩም ምስ ፈለጥኩም ሽዑ ኮሌጅ ክትከዱ ትኽእሉ። ብኡ that's why ደቀይ ሎሚ ኣብ ጽቡቕ ደረጃ ኣለዉ። ምኽንያቱ ዘዋጽኦም ፈሊጦም ብኡ ስለ ዝተማህሩ ክዕወቱ ክኢሎም ትብል ኣላ። And this is very important. ንኣሽቱ ስቕ ኢሎም ከይተረድኦም ክኸዱ ከለዉ ንሕና ኸ ከም ወለዲ በቃ ቀልጢፎም ስኩዕ ስኩዕ ክብሉና ንደሊ፣ ግን ከይፈልጡ ይኽእሉ እዮም። ሓደ ሓደ ግዜ ሓደ ዓመት ኦፍ ክወስድ እየ እንተኢሎምና፣ ኦኬ ኦፍ ውሰድ፣ ግን ስራሕ ወይ ገለ ግበር፣ ኮፍ ኢልካ ምስ ቪድዮ ወይ ከም ቴሌቪዥን ኣይትውዓል ጥራይ ክንብሎም ኣለና እምበር ናይ ግድን ደፋፊእና ኣብ ዘይፈትዎን ኣብ ዘይደልይዎን ግዜ ከባኽኑ ክንሰዶም የብልናን ብምባል ትመኽረና ኣላ። ስለዚ እዛ ናይ መወዳእታ ትርእይዋ ዘለኹም ስእሊ ናራኹም ክትፈላለዩ ኢኹም። ናይ ኣተሓሳስባ ፍልልይ ክሳብ ክንደይ ከም ዘሎ ራእይዎ። ኣብ መንጎ በዓል ጸጋ ሃብትን ድኻን ዘሎ ኣረዳድኣ ራእይዎ። Really, really, really ናይ ብሓቂ እዩ ዝገርመካ። So እታ መጀመርያ ኣብዚ ራእይዋ እሞ እዚ ኩሉ ሰብ ዝገብሮ እዩ። ክልቲኦም ብሓደ ሓንቲ ዓይነት ገረብ ዕድል ኣላቶም ማለት እዩ። ሽዑ እቲ ሃብታም ማይ የስቲ ኣሎ፣ እቲ ድኻ ኣተሓሳስባ ግን ረዮ። እታ ቀዳመይቲ ፍረ ምስ በጻቶ ስራሕ ኣብዚ ረይዎ፣ ስራሕ ገዲፎም ነታ ሓንቲ ዝበቆለት ኣፕል ንዓ ክበልዑ ይጅምሩ። እዚ ድማ ሃይ ስኩል ምስ በጽሐ ተቐላጢፉ ስራሕ ጀሚሩ ደመወዝ ረኺቡ በቲ ደመወዙ ቬኬሽን ክኸይድ፣ ክቡር ክዳን ክገዝእ፣ ክቡር መኪና ክገዝእ ዝጅምር ማለት እዩ። እዚ ግን ረዮ ነዛ ሓንቲ ዘይኮነ ስርሑ ኣየቋረጸን፣ ስቲል ነታ ገረብ ኣብ ምስታይ ይርከብ። ቀጽል ረይዎ ሕጂ ድሕሪኡ እቲ ፍልልይ ጌና ስርሑ ኣየቋረጸን። ረይዎ ኣብዚ ይቕጽል ጥራይ ኣሎ። እዚ ከ እንታይ ትብሎ ኣላ? ኣንታ ጽሉል ዲኻ እስኻ ዘይትጥቀመሉ እቲ ጸጋታትካ? ክሳብ መዓስ ኢኻ ትመሃር ዘለኻ? ክሳብ መዓስ ኢኻ ትሰርሕ ዘለኻ? ክሳብ መዓስ ኢኻ ኢንቨስት ትገብር? ጽሉል እዩ እዚ እናበለት ትዛረቦ ኣላ። ንሱ ግን ስርሑ ኣየቋረጸን። ድሕሪኡ ናታ ገረብ መይቱ፣ ምኽንያቱ ስለዘይ ጽቡቕ መዕበያን ጽቡቕ ኩስኮሳን ስለዘይረኸበ። ናቱ ግን ረይዎ ናብኡ ክትልምን ምጀመረት፣ ካብዚ ብክቡር ዋጋ ክሸጠላ ክጅምር እዩ። And that's exactly what happens in real life. ንሕና ግዜና ከነባኽን ከለና እቶም ካልኦት ኮስኪሶም ጀርዲኖም ግራቶም ክእለቶም ቢዝነሶም ምስ ኣስፍሑ ብክቡር ዋጋ ካብኦም እናገዛና ካብኦም እናለመና ክንነብር ንግደድ። ስለዚ ፕሊዝ ኣእምሮና ከፊትና ነዚ ምኽሪ እዚ ንጠቀመሉ። እዚኣ ምኽሪ እዚኣ ከመይ ጌርና ካብ ናይ ምሕሻሽን ናይ ምጥፋእን ባህሊ ወፂና ኣብ ቁጠባዊ ንነብስኻ እንተዓቢኻ ንስድራኻ ክትከውን ኢኻ፣ ንሓዳርካ ክትከውን ኢኻ፣ ንዓድኻ ክትከውን ኢኻ፣ ንሕብረተሰብካ፣ ንሃገርካ፣ ንኣህጉርካ ክትከውን ትኽእል ኢኻ። ስለዚ ነፍሲ ወከፍና ቁጠባና እንድሕር ዓብዩ ጽባሕ ንግሆ ዓድና ካባና ብዙሕ ጸጋታት ክትረክብ ትኽእል። ካብ ኢድ ንኣፍ ዝነብር ሕብረተሰብ ግን ኣብ ደገ ዋላ ኣብ ኣሜሪካ ዋላ ኣብ ሲንጋፖር ተለ ትርጉም የብሉን። ጾር እዩ ዝኸውን ጽባሕ ንግሆ ነታ ሃገር ምስ ኣረካ ስለ ዘይትሰርሕ። So ፕሊዝ ሓላፍነታውያን ኮይና ነፍሲ ወከፍ ሳንቲም ዝረኸብናያ ብኣገባብ ንጠቀመላ፣ ንፍለጥ፣ ንመሃር። እንተዘይተማሂርና መንገዲ ህይወትና ክቕየር ኣይክእልን እዩ። ኩሉ እቲ ዘለና ህይወት፣ ሕጂ ዘለና ህይወት፣ ደረጃ ፍልጠትና፣ እቲ ዘለና ፍልጠት ኣብዚ ዘለና ሕጂ ህይወት ኣብፅሒና ኣሎ። ናብ ዝለዓለ ህይወት ክንከይድ ደረጃ ፍልጠትና፣ ኣተሓሳስባና፣ ክእለትና ክዓቢ ኣለዎ። ብመንፅር ድማ ቁጠባናን መነባብሮናን ክመሓየሽ ይኽእል። ከየናዋሕኩ በዚያ ክንዛዝማ ኢና። እዚ ናይ ምሕሻሽ ባህሪ ገዲፍና ኣብ ቁጠባና ንክንዓቢ ቆሪፅና ንበገስ። ኣብ ኩሉ ገዛ ክራይካ ዲኻ ካት ክትገብር፣ ኣብ ክዳንካ ዲኻ፣ ኣብ ገለመለ፣ cut your costs። ዋጋታትካ፣ እቲ ወፃኢታትካ ኣጉድሎ። ስብዕ ዝኾነ ፖርትፎሊዮ ሃብቲ ናይ ባንክ ኣካውንት ክህልወካ ድማ ተበገሲ፣ ተበገስ። ንሱ እዩ ዘድልየካ ንዓኻ፣ ንዓኺ፣ ንሕብረተሰብና፣ ንኩሉ ሰብና ድማ እሱ እዩ ዘድልየና። Thank you። እዚኣ እንተ ጌርካ ንዓይ ዓቢ ፌቨር ጌርካለይ ኣለኻ። ምኽንያቱ ንስኻ ወይ ንስኺ ጽቡቕ ቁጠባ ክህልወኪ ከሎ ኣነ እውን ጽቡቕ ስለ ዝስምዓኒ ከም ሓውኻ፣ ከም ሓፍትኺ፣ ከም ሓፍትኻ፣ ከም ሓውኺ፣ ከም ሓውኻ ማለት እዩ። ኦልራይት፣ ናትኩም ሪቶ፣ ናትኩም ሓሳብ፣ ናትኩም ፊድባክ ኣብ ኮሜንት ክጽበየኩም እያ። ጠቅም እያ እንተኢልኩም ናብ ካልኦት ኣሕልፍዋ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈላለዩ ኮርሳት ብዝተፈላለዩ ክኢላታት ዝተቐረበ ኣለኩም። ኣብዚ ዌብሳይት ናትና ኣቲኹም ተተጠቂምኩም ድማ ንቕድሚት ክወስደኩም ይኽእል። ስለዚ ምፍላጥ ጽቡቕ እዩ፣ ነቲ ዝፈለጥካዮ ኣብ ግብሪ ከተበግሶ ምብጋስ ግን እዩ እቲ ለውጢ ዘምጽእ እሞ ተጠቐሙሉ ይብለኩም። Thank you.